ሰላም፣ ከመይ ትውዕሉ ክቡራት ተኸታተልቲ መደብና? ንሎሚ ዝበልናዮ መደብ ስፖርት ኣለና፣ ሰናይ ምክትታል። ልዑል ግምት ተዋሂብዎ ብኢራናዊ ማእከላይ ዳኛ ኣሊሬዛ ፋጋኒ እናተኣለየ ኣብ ስታድዮም ካዛን ኣሬና ዝተሰላሰለ ግጥም ዓበይቲ ሃገራውያን ጋንታታት ኣርጀንቲናን ፍራንስን ብዓወት ፍራንስ 4 ብ3 ብምዝዛሙ ሃገራዊት ጋንታ ኣርጀንቲና ካብ ውድድር ዋንጫ ዓለም ብወግዒ ተኣልያ። እዚ ጸወታ እታ ብዘይተኣደኑ ብሉጻት መንእሰያት ተጻወትቲ ተተኽቲኻ ዘላ ሃገራዊት ጋንታ ፍራንስ ኣንጻር እታ ብሕማቕ ጉዕዞኣ መዛረቢ ማዕከናት ዜና ኮይና ዘላ ኣርጀንቲና ብምንባሩ ፍራንስ ብቐሊሉ ክትዕወተሉ ከም እትኽእል እዩ ተገሚቱ ነይሩ። ግጥም ብሚዛናዊ ዝኾነ ጸወታ ድሕሪ ምጅማሩ ኣብ መበል 13 ደቂቕ ብሩህ መጻኢ ዘለዎ ወዲ 19 ዓመት እምባፐ ካብ ፍርቂ ሜዳ ሓሊፉ 39 ኪሎ ሜትር ኣብ ሰዓት እናተሓንበበ ብፍጥነት ንኣከፋፈልቲ ኣርጀንቲና ጥሒሱ ብምሕላፍ ኣብ ክሊ ፍጹም ቅላዕ ብተኸላኻሊ ኣርጀንቲና ማርኮስ ሮሆ ተሓንኪሉ ብምውዳቑ ፍራንስ ጎል ተዋህበት። ኣንቶኒ ግሪዝማን ከይተጋገየ ምስ ሰኪዐት ጸንበራ። ጸወታ ብመሪሕነት ፍራንስ 1 ብ0 እናቐጸለ ኣብ መበል 40 ደቂቕ ዲማርያ ትንኣድ ጎል ብምምዝጋቡ ንዕረፍቲ 1 ብ1 ወጽኣ። ናይ ካልኣይ እብረ ጸወታ 3 ደቂቕ ከይተላዕሉ ኣርጀንቲና ብመንገዲ ገብርኤል መካርዶ ጎል ብምርካባ 2 ብ1 ክትመርሕ ከኣለት። ድሕሪ 10 ደቂቕ ናይዛ ጎል ፍራንስ ካብ ናይ የማን ተኸላኻሊኣ በንጃሚን ፓቫርድ ብልጽቲ ጎል ብምምዝጋብ ንጸወታ ተመዓራረየቶ። ኣይጸንሐን ድማ እምባፐ ንዕኡ ካልኣይቲ ንጋንትኡ መበል ሳልሰይቲ ጎል ኣመዝገበ። ኣሰልጣኒ ኣርጀንቲና ሳምፓኦሊ ንኣጉዌሮ ብፐረስ ቀይሩ መስመር ምትዕኳክ ሓይሊ እንተፈተነ፣ ብኣንጻሩ ሃገራዊ ጋንታ ፍራንስ ብመገዲ እቲ ብሉጽ ምንቅስቓስ ጥሪ ዝወዓለ እምባፐ ራብዐይቲ ጎል ብምርካባ ተስፋ ኣርጀንቲናውያን ብኡ ንብኡ ቀሃመ። ኣርጀንቲናውያን ዝተመዝገቦም ጎላት ክመልሱ፣ ፈረንሳውያን ልዳቶም ክዓጽዉ ላዕልን ታሕትን ክብሉ ከለዉ ጸወታ ኣብ ኣጋ ምዝዛሙ ኣርጀንቲና ብመገዲ ኣጉዌሮ ካብ ስዕረት ዘይተናግፋ ጎል ረኸበት። ጸወታ ድማ ብዓወት ፍራንስ 4 ብ3 ተዛዘመ። በዚ መሰረት እታ ኣደዳ ዝተፈላለየ ነቐፌታታት ክትከውን ዝጸንሐት ብሜሲ እትምራሕ ኣርጀንቲና ብወግዒ ካብ ዋንጫ ዓለም ተሰናቢታ። ቀጺለን ንሜዳ ዝወረዳ ሃገራውያን ጋንታታት ዩራጋይን ፖርቹጋልን እየን ነይረን። እዚ ብምሉእ ዓብላልነት ሃገራዊት ጋንታ ፖርቹጋል ዝተሰላሰለ ግጥም፣ ሃገራዊት ጋንታ ዩራጋይ ካብ ኤድሰን ካቫኒ ብዝረኸበተን ክልተ ሸቶታት ተሓጊዛ ንፖርቹጋል ኣጥዒላታ። ብክርስቲያኖ ሮናልዶ እትምራሕ ፖርቹጋል ኣብዚ ጸወታ 2 ብ1 ክትርታዕ ከላ፣ እታ ካብ ስዕረት ዘይተናግፋ ጎል ድማ ብመገዲ ተኸላኻሊ ማድሪድ ነበር ፔፐ ዝረኸበታ እያ ነይራ። በዚ መሰረት ድማ እቶም ልዕሊ 10 ዓመት ኮኾብ ብሉጽ ተጻዋታይ ዓለም ብሒቶሞ ዝነበሩ ኣርጀንቲናዊ ሊዮነል ሜሲን ክርስቲያኖ ሮናልዶን ኣብ ሓንቲ መዓልቲ ካብ ውድድር ዋንጫ ዓለም ተኣልዮም። እዞም ወነንቲ ዝተፈላለዩ ክብረ ወሰናት ዝኾኑ ተጻወትቲ ንመጋጥምቶም ረቲዖም ሰጊሮም ነይሮም እንተዝኾኑ፣ ኣብ ርብዒ ፍጻመ ተራኸቡ ነይሮም። እቲ ግጥም ድማ ተሃራፊ ጥራይ ዘይኮነ ድሌት ዝበዝሖ ኣፍቀርቲ ስፖርት ምንባሩ ዝበዝሑ ኣፍቀርቲ ስፖርት ዝሰማምዕሉ ሓቂ እዩ። እንተኾነ ግና ሃገራውያን ጋንታታት ዩራጋይን ፍራንስን ነዚ ከጋጥም ፍቓደኛታት ኣይነበራን። ሮናልዶን ሜሲን ክልቲኦም ሓሓሙሽተ ግዜ ብሉጽ ተጻዋታይ ዓለም ዝተሸለሙ ኮይኖም፣ መበል ሻድሻይ ግዜ መን ይዕወተላ ድማ ኣብዚ ውድድር ዝያዳ ዘንጸባረቐ ክዕወተላ ከም ዝኽእል ይግለጽ ጸኒሑ። ክልቲኦም ድማ ብኣግኡ ካብ ውድድር ተገሊፎም ብምህላዎም እንታይ የጋጥም ምስ ግዜ ዝረአ ጉዳይ እዩ። ሜሲ ኣብዚ ውድድር ሓንቲ ጎል ኣመዝጊቡ ክፋኖ ከሎ፣ ሮናልዶ ድማ ኣርባዕተ ጎላት ኣመዝጊቡ። በዚ መሰረት ድማ ሓሊፈን ዘለዋ ሃገራውያን ጋንታታት ፍራንስን ዩራጋይን ኣብ ርብዒ ፍጻመ ክራኸባ እየን። ዝቕጽል ጸወታ ድማ ኣኣንጋዲት ሃገር ሩስያ ኣንጻር ስፔን፣ ከምኡ ድማ ዴንማርክ ኣንጻር ክሮኤሽያ ክኸውን። እምበኣርከስ ንሎሚ ዝበልናዮ መደብ ስፖርት እዚ እዩ ነይሩ። ኣብ ቀጻላይ ክሳብ ንራኸብ ሰሰናዩ።